سلام زخبركم تخاتلتي مدب سبورت سينما سمرة أبزز اللخمو سلام انتعنان انداتمننا نايلومي تحستو مدب سبورت نغربالكم سناي مكتتال هنوك ملو برهان أب تور دي كيشو جابان مدرخ بمعوات عبي بقعتار يوم ኤርትራዊ ፕሮፌሽናል ተቀዳዳማይ ሄኖክ ሙሉ ብርሃን ንጋንታ ኤክስዲኤስ አስታና ወኪሉ ኣብ ዝወዳደረሉ ዘሎ ዙር ጃፓን ማለት ቱር ዲ ኬይሹ ነቲ ናይ መወዳእታ ሳልሳይ መድረኽ ብዓወት ክዛዝሞ ኽኢሉሎ እዚ መድረኽ እዚ ካብ ናብዮካ ናብ ሳይኪ ዝተኻየደ ኮይኑ ሄኖክ ብሓያል ናይ ቅጽበታዊ ብቕዓትዩ ንዓወት በቂዑ ብተወሳኺ ሄኖክ ኣብቲ ውድድር ኣብ ሓፈሻዊ ሰደቓ ሻምናይ ደረጃ ክሕዝን ከሎ ናይ ነጥቢ መሪሕነት ብምሓዝ ቀያሕ ማልያ ክዕወት ምኽኣሉ ተገሊጹሎ እዚ ኣብ ቱር ዲ ኬይሹ ሳልሳይ መድረኽ ምዕዋቱ ኣብ ዓለም ለኻዊ መድረኽ ብሽክሌታ ዘለዎ ልዑል ብቕዓት ዳግማይ ኣረጋጊጹ እዚ ዓወት ንውልቀ ሞያዊ ዕቤቱ ንጋንቱኡን ንኤርትራን ዓብዪ ትርጉም ዝሓዘ እዩ ቱር ዲ ኬይሹ ብዓለም ለኻዊ ማሕበር ብሽክሌታ ማለት UCI ኣብ ደረጃ 2.1 ዝምደብ ኮይኑ ኣብ ዓውደ ኣዋርሕ ውድድራት ኤስያ ዓብዪ ግምት ዝወሃቦ ውድድር እዩ እዚ ውድድር እዚ ንብዙሓት ጋንታታት ብፍላይ ድማ ነተን ኣብ መድረኽ ዕቤት ንዝርከባ ጋንታታት ዓብዪ መንጠር ዝላዩ ተቐዳድምቲ ነጥቢ ንምውሳኽን ኣብ ዝለዓለ ደረጃ ንምብጻሕን ከም መሳለሊ ይጥቀሙሉ እቲ ውድድር ኣብ ደሴት ኬይሹ ዝርከባ ከም ፋኩኦካ ኩሙማቶ ኦይታ ዝኣመሰላ ከተማታት ዘማእከለ ኮይኑ ነቲ ጽቡቕ ባህርያዊ ትርኢታት ንዓለም ንምልላይ ዝሕግዝ እዩ ሄኖክ ሙሉ ብርሃን ንጋንታ ኤክስዲኤስ ኣስታና ወኪሉ ኣብዚ ውድድር ክሳተፍ እንከሎ ጋንትኡ ካብ ዝተፈላለዩ ስልትታት ሒዛ ዝቐረበት ጋንታ እያ ነይራ እቲ ሄኖክ ዝተዓወተሉ ሳልሳይ መድረኽ ካብ ናብዮካ ናብ ሳይኪ ዝተዘርግሐ እዩ እቲ መንገዲ ዝተወሰነ ዓቐብ ዝሓዘለ ብምንባሩ ታክቲካዊ ብቕዓትን ብርትዕን ዝሓትት እዩ ሄኖክን ጋንቱኡን ኣብ መጀመርታ ኪሎሜትራት ናይቲ ውድድር ሓይሎም ብምዕቃብ ኣብቲ ወሳኒ መድረኽ ንኽጥቀሙሉ ዝሕግዝ እስትራቴጂ ተኸቲሎም እዮም ኣትዮም ኣብ ናይ መወዳእታ ኪሎሜትር ሄኖክ ካብታ ዝነበራ ጉጅለ ብዝነበሮ ናይ ስፕሪንት ቅልጣፈ ንመቀዳድምቱ ብምስዓር ንዓወት በቂዑ እዚ ዓወት ሄኖክ ብጽንዓቱን ኣብ ወሳኒ እዋን ብዝወሰዶ ውሳኔን ክእለትን ዝተረጋገጸ እዩ ሄኖክ ኣብዛ መድረኽ ቀዳማይ ብምውጻእ ኣብ ሓፈሻዊ ድምር ሰዓት ማለት ጀነራል ክላሲፊኬሽን ታይም ድማ ኣብ 5ይ ደረጃ ተቐሚጡ ሄኖክ ከም ኣፍሪቃዊ ቻምፒዮን መጠን እዚ ዓወት እዚ ኣብ ዓለም ለኻዊ ውድድራት ተወዳዳሪ ምዃኑ ከም ብሓድሽ ኣረጋጊጹሎ ኣብ ውድድራት UCI ዝበረኸ ነጥብታቱ ንደረጃኡን ምስ ዝሓሸት ጋንታ ውዕል ንምግባርን ኣዝዩ ወሳኒ እዩ ንኤክስዲኤስ ኣስታና እዚ ዓወት እዚ ነቲ ኣብ ምምዕባል ዘለው ተቐዳደምቲ ብኸመይ ኣብ ዓለም ለኻዊ ውድድራት ዓወት ከምጽኡ ከም ዝኽእሉ ዘርኢ ህያው ምስክር እዩ ብዘይካዚ ኣብ ኤስያ ዝረጋገጽ ዓወት ንስምታ ጋንታ ኣብ ሰፊሕ ዕዳጋ ኤስያ ከላሊ ይሕግዝ ሄኖክ ሙሉ ብርሃን ብምኽንያት ተቐጻሊ ዓወታቱ ንስም ኤርትራ ኣብ ዓለም ብሽክሌታ ኣብ ዝበረኸ ደረጃ ክድይብ ዓብዪ ኣስተዋጽኦ ይገብር ኣሎ እዚ ዓወት ንንኣሽቱ ኤርትራውያን ተቐዳደምቲ መተባብዒ ብምዃን ኣብ ስፖርት ብሽክሌታ ሓያላት ተተካእቲ ንኽህልውን ዝሕግዝ እዩ ከም በዓል ቢንያም ግርማይ ዝጀመርዎ ጽሩግ መንገዲ ከም ዝቕጽል ዘርኢ እዩ ሄኖክ ሙሉ ብርሃን ዝለበሳ ቀያሕ ማልያ ኮይና ኣብ ናይ መሪሕነት ብነጥቢ ቀዳማይ ብምሓዝ እዩ እዚ ነገር ኣብ ዝተፈላለዩ ውድድራት ዝተፈላለየ ሕጊ ከም ዘለዎ ዘርኢ እዩ ንኣብነት ኣብ ቱር ዲ ፍራንስ ቀጠልያ ማልያ ንመሪሕነት ብነጥቢ ኣብ ጂሮ ዲ ኢጣልያ ቺክሌማን ጀርዚ ንመሪሕነት ብነጥቢ ኣብዚ ሕጂ ሄኖክ ተዓዊትሉ ዘሎ ቱር ዲ ኬይሹ ድማ ቀያሕ ማልያ ንመሪሕነት ብነጥቢ ትወሃብ ዓወት ሄኖክ ሙሉ ብርሃን ኣብ ዙር ኬይሹ ብሉጽ ታክቲካዊ ብቕዓቱን ኣካላዊ ብሉጽነቱን ዘመስከረሉ እዩ እዚ ውጽኢት እዚ ንውልቃዊ ዕቤቱ ጥራይ ዘይኮነ ንጋንትኡ እስትራቴጂያዊ ኣገዳስነት ዘለዎን ንሃገሩ ድማ ምንጪ ኩርዓትን መተባብዕን እዩ እዚ ንሄኖክ ከም ሓደ ካብቶም ብሉጻት ኣፍሪቃውያን ተቐዳደምቲ ኣብ ዓለም ለኻዊ ስፖርት ብሽክሌታ ስሙ ክጽሓፍ ከም ዘኽኣለ ዘረጋግጽ እዩ ናይ ሎሚ ዓመት ውድድር ቱር ዲ ኬይሹ ካብ ዕለት 11 ጥቅምቲ ጀሚሩ ክሳብ ሎሚ 13 ጥቅምቲ 2025 ክካየድ ተወጢኑ እቲ ውድድር ብድምር 3 መድረኻት ዝሓቆፈ ነይሩ ክሳብ ሕጂ ዝተረኸበ ውጽኢት ድማ ከም ዝስዕብ ይመስል ኣብ ቀዳማይ መድረኽ ኣብ ከተማ ቺካጎ ናብ ያሜ 121 ኪሎሜትር ርሕቀት ዝሸፈነ ኮይኑ ክሪሎ ሳረንኮ ዝተዓወተሉ መድረኽ እዩ ድሕሪ እዚ መድረኽ ክሪሎ ሳረንኮ ብጫ ማልያ ብምልባስ ንሓፈሻዊ መሪሕነት ተዓዊቱ ኣብ ካልኣይ
مدرخ كاب كتما مينامي يوغني ناب مينامي آسوز تخايدة 114.9 كيلومتر رحقات زشفنيو سالساي مدرخ دما كاب كتما نابيوكا ناب سايكيز تخايدة 119.3 كيلومتر رحقات زشفن خوينو نز مدرخ دما هينوك ملو برهان تعويتلو حفشاوي تعواتي تور دي كيشو 2025 دحر مززام نايت ناي موداتا مدرخ كريلو سارنكو بدمر ساعات قداماي بموصا حفشاوي چامبيون نايت وددر كوينلوم اتوددر لومي علت 13 قمتي 2025 تزازيمو هينوك ملو برهان نتا ناي موداتا وسانيت مدرخ كعوتن كولو اب حفشاوي وصيت جن كريلو سارنكو تعوات خوينو إذا خمزيلون كله إيرتراوي بروفيشنال تقداماي متكل إيابون أبزو وددرزي تساتي فيهم متكل إياب نغانتا ترينغانو سايكلين تيم وكيلو تواداديرو أبزو وددر متكل إياب كاندي تراو نحاقز غانتو زنبرا خوينو وطئيتو دما كم سعبي مسل أب قداماي مدرخ 78 درجة بمحاز كاب تعواتي 13 دقيقة 06 خاليتن دحري تريفو أب كالاي مدرخ دما 47 درجة حيزو أب تيهنوك ملو برهان استعوتلو سالساي مدرخ دما 33 درجة بمحاز نوددرو زازيمو بز مسرت أب حفشاوي يدمر ساعات مبل 4 درجة حيز اللوم كابز ترخبه وطئيت كنردو نخيل متكل إيوب أبزو وددرزي نولك آوي عاوت كاب مكلاس نلعلي نمرحي غانتو أب محقاز كمزة تقريو أب كمزة عينت وددرات كم متكل زا مسلو تقرادمتي نابالات غانتوهم نفاس كاب مقبال جميركا أب وسان اوانات نقدميت أب ممتا عبي قديت آوتوم سلازي متكل إيوب أمتي وزلو وطئيت كابت نبور بقعتو وريدو زرق كوانتا مسألة نسوز توهابو سرح غانتو نمحقاز منبارو كنجنزب يقبعنا هاجرات أب قطمات متصاري وانش عالم تتأميدنالو أب زلوا أوان بريمير ليج نعلم لخاوي عرفتي دويلو أب زلوا لأوان نتي أبزيك أداماي معرف وددر بتحزلو خونتات بعمقات كنجمجمو عمتا وددر 2025 بريمير ليج جينا شوعات تتأوتاتات رايو تخيدو الزلو أرسنال أبز قداماي وقتي نايز عمتزي أب مريحنة سليدا كالاسيت كوينات غتسلالا ولاكوا أبز أوان زي أرسنال جماري بقعت مبر زازا منت زي بلو قعزو مريحنت كم أموليو كبلو قلقلة تنتنايز عودي يقلت وانتلو أرسنال كساب زساعت زي كابتوم أب بريمير ليج زبالت بقعت حيزوم تبهيلوم زقلت وتتعوتي زلو واخوينوم أب زحلف سمون ليفربول بليتا بحانت نتبي أب قداماي درجات قميت الله ليفربول نتن ناي مجمرتا حموش تتعوتاتات بملو عوتيا جميرا دحرتي لعلي 400 مليون باوند أوتيا ناب حقوق زتنبرتهم حدثت تتصاوتي بوزحات سبات إذا ناي أرن سلوت غانتا ناي زحلفة چامبيون كبران معقاب كقلل لا يكبلو قميتهم نيرام انتخونا جن كابتن حموش تعوتات اتن 4 بتن موداتا دقايق استرخبا شتوتاتين كونات كوينان ازدما نتوشت او دخمتات تاغانتا زشفن اينيرو بتخطاتالي زقات اماكل التسعرتاتا ببريمير ليج نا أرسنال عدل كفيتان بزي كازي تاغانتا اب چامبيون ليج ون بمسعرة اتتهديد زمسل أبقاقساء فيك خون كم زخيل بوزحات سقاطهم قليتهم اللو كساب ورح مسكرم ميكيل أرتيتا نتاقانتا كابتت انقوق أقباب آيوتان فرينو يبزحلو تباهيلو كوكات انيحيو حجيقن اتي قدم قول ممزقاب تاوتا مقوطت أرزبل سلتني أرسنال مس آفت أتما ليفربول كوادادرن كلو زبلت ان مسات ان كوينو يرألو مانشستر سيتيون دحرتنا يزحلفة تسفاز نبرو عمت نابتي لمود كدي أتاوتا أتمل لزلات مسل ولاكوا كاب قداميت درجة بسلستنت بدحيران تلا ازي تبب زبالة في الليغن بسنكتي مستنكراوي أو بقعت ناي إيرلينغ هالاند مالت 9 شوطات أب 7 تصوتات ممزقابون نابرخ زخيد زلو قسقاسي بقعت جيرمي كرون فيل فودن نيو تشيلسي دحر معوات ناي كلبات وانش عالم نقدميت كتسقوم تتبيت تغيرو لانيرو كساب حجيقن لك عكمتي ناي زحلف عامت وددر وترو زق اياير بقعت ياتر زلا اتي اب لعل ليفربول زمزقبو تعوت بتزامادي ناب نوانشا اتوادادر غانتا كغيرا مبقسي كخون يخيليوم اتنا أرسنال زيادة مسات زقبرا نزم رحينة الزحزة اللو أقبابيو كساب حجي اب ميداتات أول ترافولد مانشستر يونايتد أنفيلد ليفربولن سينت جيمس
ጄምስ ፓርክ ኒውካስትልን አሸጋሪ ብድሆታት ዝነበሮ ጸወታታት አካይዳያ እቲ ዝቕጽል ተሰሪዑላ ዘሎ መደብ ጸወታታት ድማ ምስ ናይ ቀንዲ ተወዳደርታ ክናጻጸር እንከሎ ኣዝዩ ዝቐለለ ይመስል ኣሎ። ኣብተን ዝቕጽላ 4 ጸወታታት ኣብ ሜዳኣ ምስ ክሪስታል ፓላስ ካብ ሜዳኣ ተጓዒዛ ድማ ምስ በርንሌይ ፉልሃምን ሳንደርላንድን ክትራኸብ እያ። እዚ ከምዚ ኢሉ እንከሎ ግን ኣብ ዝሓለፈ ዓመታት ኣርሰናል ኣብ ልዕልተን ኣብ ታሕተዋይ ደረጃ ዝርከባ ጋንታታት ዝነበራ ጸቕጢ ክትጻወሮ ስለ ዘይከኣለት ኣገዳሲ ነጥብታት ብተደጋጋሚ ክትከስር ተረኣያ። እቲ ኣብ ክራቨን ኮቴጅ ምስ ፉልሃም ዝግበር ጸወታ ደገፍቲ ከሻቕል ዝኽእል እዩ። ጋንታ ዘጋነርስ ነዚ ጸወታታት እዚ ብዓወት እንተደኣ ሓሊፋቶ ግን ንዋንጫ ፕሪምየር ሊግ ከተልዕላ ዘለዋ ተኽእሎ ተስፋኣ ዝያዳ ከዓቢ እዩ። ንሊቨርፑልን ማንቸስተር ሲቲን እቲ ዝጽበየን ዘሎ ጉዕዞ ኣዝዩ ኣሸጋሪ ይመስል። ስሎት ነዚ ብምኽንያት ናይ መጻረዪ ሃገራት ዋንጫ ዓለም ተፈጢሩ ዘሎ ዕረፍቲ ተጠቒሙ ገለ ምትዕርያት ከካይድ ትጽቢት ይግበር። እንተኾነ ግን ዘለዎ መደብ ጸወታታት ኣዝዩ ፈታኒ እዩ። ኣብ ሜዳኡ ምስ ማንቸስተር ዩናይትድን ኣስቶን ቪላን፣ ኣብ ሜዳ አንጻር ጋንትኡ ድማ ምስ ብሬንትፎርድ ድሕሪ ምጽዋት ኣብ መወዳእታ ኣብ ወርሒ ሕዳር ናብ ሜዳ ማንቸስተር ሲቲ ክገይሽ እዩ። ማንቸስተር ሲቲ እውን ካብ ሊቨርፑል ብተዛማዲ ዘለዋ ግጥማት ዝቐለለ እኳ ክበሃል እንተኻእለ ምስ ኤቨርተን፣ ቦርንማውዝን ኣስቶን ቪላን ዘለዋ ጸወታታት እዛ ናይ ፔፕ ጓርዲዮላ ጋንታ ካብ ነፍሲ ወከፍ ጸወታ 3 ነጥቢ ከተዋህልል ከም እትኽእል ርግጸኛ ኣይኮነትን። እዚ ኩሉ ድማ እዘን ክልተ ጋንታታት ኣብ 9 ሕዳር ክራኸባ እንከለዋ ካብ ኣርሰናል ዝያዳ ንድሕሪት ከትርፋኣ ከም ዝኽእላ ዘመልክት እዩ። እቲ ጸወታ ንኽልቲአን ጋንታታት ናይዚ ዓመት እቲ ወሳኒ ክኸውን እዩ። ንቸልሲ ድማ ካብ መንጎ ንኽትሓልፍ ዕድል ክኸፍተላ ይኽእል እዩ። ብዙሓት ተንተንቲ ናይዚ ዓውዲ ቸልሲ ቶተንሃምን ካልኦትን ናብቲ ውድድር ክጽምበረአን ክብሉ ተዛሪቦም ኣለዉ። ቸልሲ 3 ብቐሊሉ ክትዕወተለን እትኽእል ዝመስላ ጸወታታት ኣለዋ ምስ ኖቲንግሃም ፎሬስት፣ ሳንደርላንድን ወልቭስን። እንተኾነ ምስ ቶተንሃም ሆትስፐር ኣብ ሰሜን ለንደን ከቢድ ፈተና ይጽበያ። ቶተንሃም ኣብ ሳልሳይ ደረጃ እኳ እንተሃለወት ምስ ኣስቶን ቪላ፣ ማንቸስተር ዩናይትድን ኤቨርተንን ጸወታታት ተሰሪዕላ ኣሎ። ቦርንማውዝን ክሪስታል ፓላስን ብሰንክቲ ጽቡቕ ጅማሬአን ኣብዚ እዋን እዚ ኣብ ክርክር ከኣትዋ ክፍትነን። ኣብ መወዳእታ እዘን ዝቕጽላ 4 ሰሙናት ኣብዚ ዓመት እዚ ክንደይ ጋንታታትን ክሳብ መወዳእታ ንዋንጫ ክወዳደራ ከም ዝኽእላ ዝያዳ ንጹር ስእሊ ክህበና እዩ። ዝኸበርኩም ተኸታተልትና ናይ ሎሚ ትሕዞና ኣብዚ ይፍጸም። ስለ ምክትታልኩም ክብረት ይሃበልና። ሰሰናዩ ጊዜ ሓይልና ደለበ ፍልጠት ሓጎስ ደስታ ሰሓቕ ስኒት ሩፍታ መኽሰብና ሃበ ሲኔማ ሰመረ ኣብ ሲኔማ ሰመረ ቀጥዑሙ ዝነቀ